ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዕለታዊ ዜናታት፣ ኣብ ሊብያ ዘሎ ኩነታት ስደተኛታትን ኤርትራውያን ስደተኛታት ዝለኣኽዎ ምስክርነትን፣ መንገዲ ኣየር ኢትዮጵያ ንዝቐረበሉ ክስታት መልሲ ምሃቡ፣ ኣብ ትግራይ ዓቃብ ሰላም ክዋፈር ዝቐረበ ጻውዒት፣ ጌታቸው ረዳን ግዛቸው ሙሉነህን ብዛዕባ ሓድሽ መጥቃዕቲ ዝጸሓፍዎ፣ ሽልማት ኖቤል ሰላም ናይዚ ዓመት ንጋዜጠኛታት ምሃቡን ካልእን ዝድህስስ ክኸውን እዩ። ናይ ወትሩ ተኸታተልቲ እዛ ቻነል ንምዃን ድማ ሳብስክራይብ ክትገብሩ ብኽብሪ ይዕድመኩም። ኣብ ዝሓለፈ ቀረባ መዓልታት ሓይልታት ጸጥታ ሊብያ ነቶም ኣብ ዝተፈላለዩ ከባቢታት ርእሰ ከተማ እታ ሃገር ትሪፖሊ ዝነበሩ ስደተኛታት ብምግፋፍ ናብ መዳጎኒ ማእከላት ዝወሰድዎም ኮይኑ፣ ሕጂ ኸኣ ሓንቲ ዘ ጋርዲያን እትበሃል ማዕከን ዜና እቶም ብሓይልታት ሊብያ ተታሒዞም ዘለዉ ስደተኛታት ኣብ ኣመና ሕማቕ ኩነታት ከም ዘለዉ፣ ኣካላዊ ከምኡ ድማ ጾታዊ መጥቃዕቲ ይወርዶም ከም ዘሎን ገሊጻ። ከም ዝፍለጥ መብዛሕትኦም ኣብ ሊብያ ዘለዉ ስደተኛታት ኣብ ሃገሮም ብዘሎ ሕማቕ ኣካይዳ ዝተሰደዱ ኮይኖም፣ ዝበዝሕ ግዜ ኸኣ ናብ ኤውሮጳ ናብ ምስጋር ኣብ ዝግበር ፈተነ እዮም ብሓይልታት ባሕሪ ሊብያ ምስ ተታሕዙ ናብ መዳጎኒ ማእከላት ዝውሰዱ ዝነበሩ። ሕጂ ግና ካብ ከተማ ከይተረፈ ግፋ ይካየደሎም ዘሎ ኮይኑ፣ ብዙሓት ደቂ ኣንስትዮን ቆልዑ ዝርከብዎምን ክሳብ 5000 ዝበጽሑ ብዙሓት ኤርትራውያን ስደተኛታት ዝርከብዎም ስደተኛታት ናብ መዳጎኒ ማእከላት ተወሲዶም ኣለዉ። እዛ ማዕከን ብተወሳኺ ካብቶም ኣብ ሊብያ ዝርከቡ ኤርትራውያን ምስ ገለ ተራኺባ ብዛዕባ ኩነታቶም ኣዘራሪባቶም ዘላ ኮይና፣ ሓደ ካብቶም ኣካላዊ መጥቃዕቲ እንዳወረዱ ዝገፉ ዘለዉ ሊብያውያን ዝሃደመ ኤርትራዊ ኸኣ፣ ኣነ ምስቶም ተታሒዞም ዘለዉ የዕሩኽተይ ተራኺበ ነይረ። ኣብኡ ማይ፣ መግቢ ከምኡ ድማ መደቀሲ የለን። ገለ ክሃድሙ ዝፈተኑ ኣለዉ። እቶም ዝተታሕዙ ተቐጥቂጦም ደጊሞም እዮም ተመሊሶም። እቶም ዕዉት ምህዳም ዝፈጸሙ ድማ መቑሰልቲ ኣጋጢምዎም ኣሎ ድሕሪ ምባል፣ ገለ ኤርትራውያን ገንዘብ ከፊሎም ከም ዝወጹ፣ ግን ደጊሞም ካብ ከተማ ከም ዝተገፈፉን ናብቲ መዳጎኒ ማእከላት ከም ዝተወስዱ ሓቢሩ እዩ። ዳርጋ 90 ሚእታዊት ካብ ስደተኛታት ኣብዚ እዋን ተገፊፎም ከም ዘለዉን፣ እቲ ምስ ፖሊስ ዝግበር ዘሎ ቃልሲ ኸኣ ኣተሓባባእ ትጻወት ዘለኻ እዩ ዝመስል ብምባል ህይወቶም ኣብ ከቢድ ሓደጋ ከም ዘላ እዩ ተዛሪቡ። እዚ ሕጂ ዘሎ ኩነታት ምስ ጀመረ፣ ኣብ ትሪፖሊ ዝርከብ ትካል ስደተኛታት ውድብ ሕቡራት ሃገራት ንግዚኡ ንጥፈታቱ ጠጠው ከም ዘበለ ውድብ ሕቡራት ሃገራት ዝሓበረ ኮይኑ፣ እቲ ምኽንያት ከኣ ዘሎ ጎነጽ ዝተሓወሶ ረባሺ ምዕባለታት ምዃኑ እዩ ገሊጹ ነይሩ። ነዚ ምዕጻው ናይዚ ትካልን ካልእ ዘሎ ኩነታትን ኣመልኪቱ፣ ካልእ ኤርትራዊ ብመንገዲ ዋትሳፕ ነዛ ማዕከን መልእኽቱ የሕሊፉ ኣሎ። ኣብቲ መልእኽቱ ኸኣ ካብ ውድብ ሕቡራት ሃገራት ሓገዝ ክረክብ ፈተነታት ከካይድ ከም ዝጸንሐ ድሕሪ ምዝራብ፣ እንታይ ክገብሩና እዮም ዝደልዩ ዘለዉ? ኣብ ባሕሪ ይሕዙና፣ ኣብ ገዛና እውን ይሕዙና። እንታይ ክንከውን እዮም ዝደልዩ ዘለዉ? ኣብዛ ህይወት እንታይ ኢና በዲልና? ንዓና ከም ሰብ እውን ኣይሓስቡናን እዮም ብምባል ነቲ ዘሎ ከቢድ ኩነታት ኣጉሊሑ እዩ ተዛሪቡ። ቅድሚ ክልተ መዓልታት መንገዲ ኣየር ኢትዮጵያ ኣብ መጀመርታ ኲናት ትግራይ ኣብ ውሽጢ ዘለዉ ሒደት መዓልታት ናብ ኤርትራ ኣጽዋራት ኣጓዓዒዙ ክብል እዩ CNN ናይ ሰብን ሰነድን መረዳእታ ዘካተተ ጸብጻብ ኣውጺኡ ነይሩ። መንገዲ ኣየር ኢትዮጵያ ብወገኑ እቶም ዝተባህሉ ኣጽዋራት ኲናት ኣየጓዓዓዝኩን ክብል ነቲ ጸብጻብ ተቓዊሙ ኣሎ። ኣብ መግለጺኡ ኸኣ እቲ መንገዲ ኣየር ብዝኾነት ነፋሪት ናብ ዝኾነ ቦታ ኣጽዋር ኲናት ኣየጓዓዓዘን እዩ ዝብል። ንሱ ብዙሓት ዓለም ለኻዊ ሽልማታት ዝተዓወተ መንገዲ ኣየር ምዃኑ ብምጥቃስ፣ ሕግታት ማሕበር መጓዓዝያ ኣየር ሓዊሱ ሃገራዊ፣ ኣህጉራዊ፣ ዓለማውን መምርሒታት መጓዓዝያ ኣየር ከም ዘኽብር ሓቢሩ ኣሎ። መንገዲ ኣየር ኢትዮጵያ ምስ ኲናት ትግራይ ብዝተሓሓዝ ብተደጋጋሚ ሽሙ ክለዓል ጸኒሑ እዩ። ቅድሚ ገለ እዋን እውን ኣጽዋራትን ሰራዊትን ናብ ትግራይ የጓዓዕዝ ኣሎ ዝብሉ ክስታት ብማሕበራዊ ሜድያ ክቐርበሉ ብምጽንሑ፣ እቶም ክስታት ሓቅነት ዘይብሎም እዮም ክብል መልሲ ሂብሎም ነይሩ እዩ። ክሊ ኣየር ትግራይ ኣብ ዝተዓጽወሉ እዋን ናብቲ ክልል በረራ ከም ዘይገበረ ብምሕባር፣ ብደረጃ ዓለም ብሓለዋ ድሕነት ከም ዝፍለጥ ብምዝኽኻር፣ እቲ ሓቂ እዚ ኮይኑ እናሃለወ ገለ ውልቀ ሰባት ሽሙ ንምጽላም ይሰርሑ ኣለዉ ክብል እውን ነቒፉ። ነዚ ድማ ዝተፈላለዩ ስኑዓት ምስልታትን ድሮንን ካልኦት ዘይራኸቡ ምስልታትን ተጠቂሞም እዮም ክብል ነቲ ቀሪብሉ ዘሎ ክስታት ነጺጉ ኣሎ። ትማሊ ሕብረት ኤውሮጳ ብዛዕባ ኣብ ኢትዮጵያ ዘሎ ኩነታት ኣመልኪቱ ሓድሽ ውሳነ የሕሊፉ ዝነበረ ኮይኑ፣ ኣብቲ ውሳነ ኸኣ ሕብረት ኤውሮጳ ክሳብ መወዳእታ ናይዚ ወርሒ ዘሎ ኩነታት ዝኾነ ምምሕያሽ እንድሕር ዘይተገይሩሉ እገዳ ከንብር ከም ዝኽእል ኣጠንቂቑ ነይሩ እዩ። ሕጂ ኸኣ ምሉእ ትሕዝቶ ናይቲ ሕብረት ኤውሮጳ የሕሊፍዎ ዘሎ ውሳነ ዝገልጽ ጸብጻብ ተዘርጊሑ ኣሎ። ኣብቲ ጸብጻብ ከኣ ሕብረት ኤውሮጳ ሓይልታት ትግራይ ካብ ክልላት ኣምሓራን ዓፋርን ክወጹ ክጽውዕ እንከሎ፣ ሓይልታት ኣምሓራ ካብ ምዕራብ ትግራይ ክወጹ፣ ሓይልታት ኤርትራ ድማ ጠቕሊሎም ካብ ኢትዮጵያ ክወጹ ጸዊዑ ኣሎ። ብጀካዚ ሕብረት ኤውሮጳ ባይቶ ጸጥታ ውድብ ሕቡራት ሃገራት ክሳብ ሕጂ ነቲ ዘሎ ኩነታት ከረጋግእ ዝኾነ ውሳነ ኣይወሰደን ኣሎ ድሕሪ ምባል፣ ዘይተገደበ ሰብኣዊ ሓገዝ ናብ ህዝቢ ክባጻሕን እቲ ዝፍጸም ዘሎ በደላት ተሓታትነት ክርከበሉን ምእንቲ ባይቶ ጸጥታ ውድብ ሕቡራት ሃገራት ኣብ ትግራይ ሰራዊት ዓቃብ ሰላም ከዋፍር ጻውዒት ኣቕሪቡ ኣሎ። ሕብረት ኤውሮጳ ኣብዚ ዝሓለፈ ቀረባ ኣዋርሕ ኲናት ትግራይ ከቋርጽ ዝተፈላለየ መግለጺታት ይህብ እኳ እንተነበረ፣ ኣብ ትግራይ ዓቃብ ሰላም ክኣትዉ ጻውዒት ዝገብር ዘሎ ግና ሕጂ ንመጀመርታ ግዜ እዩ። ካልእ ምስ ኣብ ትግራይ ዘሎ ኩነታት ብዝተሓሓዝ፣ ሓላፊ ጉዳያት ርክባት ክልል ኣምሓራ ዝኾነ ግዛቸው ሙሉነህ፣ ህዝብና ናጻ ንምውጻእ ኣብ ኩሉ ግንባራት ኣብ ዝኾነ ሰዓት ሓደ ዘየዳግም ስርሒት ክካየድ ስለ ዝኽእል፣ 24 ሰዓታት ድሉዋት ክንከውን ኣለና ክብል እዩ ጽሒፉ። ነዚ ኣመልኪቱ ከኣ ኣባል ፈጻሚ ስራሕ ህወሓትን ወሃቢ ቃል ክልላዊ መንግስቲ ትግራይን ዝኾነ ጌታቸው ረዳ ብመንገዲ ዕላዊ ናይ ትዊተር ሕሳቡ ገይሩ ዘርጊሕዎ ኣብ ዘሎ ሓበሬታ፣ ኣብ ባህር ዳር ዝርከቡ መስፋሕፋሕቲ ኣብ ኩሉ ግንባራት መጥቃዕቲ ክፍንዉ ምዃኖም ይጠቕሱ ኣለዉ። እዚ ሓድሽ ዜና ኣይኮነን። ካብ ነዊሕ በጨቕ ክብልዎ ጸኒሖም እዮም። እዚ ብሓድሽ ኣመሓዳሪ ኣምሓራ ድዩ ክፍኖ ብኣብይ ኣሕመድ ክንሪኦ ኢና ብምባል ጌታቸው ረዳ ብዛዕባ ሓድሽ መጥቃዕቲ ተዛሪቡ ኣሎ። ከም ዝዝከር ኣብ ዝሓለፈ ቀረባ መዓልታት ማዕከን ዜና ስካይ ኒውስ ኣብ ከባቢ ደሴ ሰራዊት ፈደራልን ሓይልታት ኣምሓራን ንሓድሽ መጥቃዕቲ ይዳለዉ ኣለዉ ዝበለት ኮይና፣ ዝተፈላለዩ ምንጭታት ይሕብርዎ ከም ዘለዉ ድማ እቲ መጥቃዕቲ ብከባቢ ደሴ ኣብ ምጅማር ከም ዝርከብ ተገሊጹ ኣሎ። ፊሊፒናዊት ኣሜሪካዊት ጋዜጠኛ ማርያ ሬሳን ሩስያዊ ጋዜጠኛ ዲሚትሪ ሞራቶቭን ናይዚ ዓመት ተዓወቲ ሽልማት ኖቤል ሰላም ኮይኖም። ኮሚተ ኖቤል ሰላም ክልቲኦም ጋዜጠኛታት መሰል ሓሳብካ ብናጽነት ምግላጽ ንምሕላው ንዝገበርዎ ኣበርክቶ ከም ዝሸለሞም ኣፍሊጡ ኣሎ። እቶም ጋዜጠኛታት ካብ መንጎ 239 ሕጹያት እዮም ተዓወቲ ኮይኖም። እዚ ዓብዪ ኣፍልጦ ዘለዎ ሽልማት ኖቤል ሰላም ዝተዓወቱ ጋዜጠኛታት ኣብ ኦስሎ ኖርወይ ኣብ ዝርከብ ኢንስቲትዩት ኖርዌጅያን ኖቤል ተረኺቦም 1.14 ሚልዮን ዶላር ኣሜሪካ ሽልማት ክቕበሉ እዮም። ተሓላቒት ስነ ከባቢ ግሬታ ተንበርግ፣ ተሓላቒ መሰላት መራኸቢ ብዙሓን ዝኾነ ትካል ሪፖርተርስ ዊዝኣውት ቦርደርስ፣ ከምኡ እውን ትካል ጥዕና ዓለምን ኣብዚ ዓመት ሽልማት ኖቤል ሰላም ክዕወቱ እዮም ተባሂሎም ትጽቢት ተገይርሎም እዩ ነይሩ። ፊሊፒናዊት ኣሜሪካዊት ጋዜጠኛን ጸሓፊትን ማርያ ሬሳ ንልዕሊ 20 ዓመታት ጋዜጠኛ መርመራዊ ጸብጻብ ኮይና ኣብ CNN ሰሪሓ ትፈልጥ እያ። ብ2020 ማርያ ሕጊ ሳይበር ፊሊፒንስ ጥሒሳ ብዝብል ምኽንያት መንግስቲ ፊሊፒንስ ከሲስዋ እኳ እንተነበረ፣ ነቐፍቲ ግን እታ ጋዜጠኛ ስርሓ ጠጠው ንኽተብል ጸቕጢ ንምግባር እምበር ዝጠሓሰቶ ሕጊ የለን ክብሉ እዮም ተኻቲዖም። ሩስያዊ ጋዜጠኛ ዲሚትሪ ሞራቶቭ ብወገኑ ምስ ካልኦት ናይ ሞያ መሓዙቱ ኮይኑ ኣብ ዝመስረቶ ጋዜጣ ቮቫጃ ኣብ ሩስያ ኣዝዩ ኣጸጋሚ ኣብ ዝኾነ ኩነታት ዘይሻራዊ ሓሳባት ብናጽነት ዕድል ንኽረኽቡ ክሰርሕ ጸኒሑ እዩ ክብል ትካል ሽልማት ኖቤል ገሊጹ። እዚ ሩስያዊ ንዝሓለፉ 24 ዓመታት ኤዲተር እታ ጋዜጣ ኮይኑ እዩ ኣገልጊሉ። ኣብ ዝሓለፈ ዓመት ፕሮግራም መግቢ ዓለም ጥሜት ኣብ ምቅላስን ንሰላም ንዝገበሮ ኣበርክቶን ተዓዋቲ ሽልማት ኖቤል ሰላም ምንባሩ ይዝከር። 76 ዓመታት ድሕሪ ምዝዛም ካልኣይ ኲናት ዓለም ኣብ ቅትለት እቶም ኣብ ጥቓ በርሊን ዝርከብ ሳችሰንሃውሰን ዝነበሩ 3518 እሱራት ተሓባቢሩ ዝተባህለ ሓላዊ ቤት ማእሰርቲ ነበር ናብ ቤት ፍርዲ ቀሪቡ። እቲ ጆሴፍ ኤስ ዝተባህለ ውልቀ ሰብ ኣብቲ ኣብ ልዕሊ ምሩኻት ኲናት ሶቭየት ብጥይት ከምኡ ድማ ኣብ ካልኦት እሱራት ብጋዝ ዛይክሎን ቢ ኣብ ዝተፈጸመ ቅትለታት ተሓባባሪ ነይሩ እዩ ብዝብል እዩ ተኸሲሱ። ኣብ እዋን ናዚ ንዝነበሩ ገበነኛታት ብምኽንያት ዕድመ ናብ ፍርዲ ዝቐርበሉ ዕድል ዝጸብብ ዘሎ ኮይኑ፣ እዚ ተኸሳሲ ብዕድመ ዝዓበየ ናብ ፍርዲ ዝቐረበ ሰብ ኮይኑ ኣሎ። ኣብ ታሕተዋይ ደረጃ ሓላፍነት ስርዓት ናዚ ዝነበሩ ሰባት ናብ ፍርዲ ክቐርቡ ምግባር እውን ኣብ ቀረባ ዓመታት እዩ ተጀሚሩ። ብምኽንያት መንነት ክሱሳት ከይግለጽ ዝኽልክል ሕጊ ጀርመን፣ እቲ ጆሴፍ ኤስ ዝብል ሽም ዝተዋህቦ ወዲ 100 ዓመት ተኸሳሲ ናብቲ ኣብ ብራንደንበርግ ዝርከብ ቤት ማእሰርቲ ብዊልቸር እናተደገፈ ዝመጸ ኮይኑ፣ ናብቲ መጋባእያ ድማ ብመደገፊ ምርኩስ ተሓጊዙ እዩ ኣትዩ። ጠበቕኡ ስቴፈን ዌተርካምፕ ኣብቲ ሎሚ ዓርቢ ዝስየም መጋባእያ፣ እቲ ክሱስ ብዛዕባ ዝርከበሉ ኩነታት እምበር ብዛዕባ እቲ ዝቐርበሉ ዘሎ ክስታት መልሲ ከም ዘይህብ ገሊጹ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።